ሕራይኒ ድኻ ተነቢዑ፣ ፈጣሪ ርኢ ኣሎ ተጸጊዑ ምስ በልዎም፣ ፈቲሖም ንገዝኦም ኣፋነውዎም ንብለኩም። ብጣዕሚ ኢና ብሓወይ ክትምስገን ዘለካ ሰብ ኢኻ። ገና ኣለና፣ ዋላ ጨፈራ እውን ኣለካ፣ ኣውሎ እውን ኣለካ። ገና ክንቅጽል ኢና። ሕጂ ሕራይ ወዲ ተስፋይ ከምዚ ሰሚዐ ይፈልጥን እየ እሞ ሕቶ ኣለኒ። ብጣዕሚ ድንቂ ነገር እንድዩ። ናይ ቀደም ኣቦታትና ኣቦሓጎታትና ኣብ ርእሱ ሒዙ ክሽምድዶ ከሎ ብጣዕሚ ነዚ ወለዶ መዘኻኸሪ እንድዩ ዝኸውን። ሕጽር ኣቢለ ክነግሮም ማለት ግን ኣነ ሓንቲ ገሪማትኒ ዘላ ሽምካስ ሕድርንኪኤል ክኸውን ዝግብኦስ ኢናሚ ናይ ቸልሲ ናይ ዓዲ እንግሊዝ ድኻ እንታይ እዩ ሽምካ ከመይ እያ ገሪማትኒ ዘላ ኣነ ንስኻ ናይ ገጠር ዕባይ ኢኻ። እዚኣ ሲ ሕድርንኪኤል ኣለካ ኣለኹ ንስኻ ናይ ሕድሪ ሰብ ኢኻ። ሕራይ፣ እንታይ ይመስለካ? ስመይ ዋላ ንዓይ እውን ተሸግረኒ እያ። ከይትግርም፣ ሳዋ 28 ዙርየ፣ 11,000 ልዕሊኡ ሰባት ወሪድና፣ ሓንቲ ጓል ጥራይ ነይራ ሞኽሰይ። ካልእ ሞኽሲ ድበሃል የብለይን። ኣብ ደኣ ተኸዎ ቤት ጽሕፈት ከኣ ይናብ ምስ በልክዎም ኣይእለን እየ። ደው ኢለ እየ ደጽሕፎም። ይበል፣ ናበል፣ ቢበል፣ ይኣሊ ማለት እዩ ኸኣ ኢለ ኸኣ ተርጒመሎም ይኸይድ። ስለዚ ስመይ ኣተርጉም ተቢልካያ ናብቶም ቸልሲ መልሲ ምኻድ ኣየድልየካን እዩ። የቐንየለይ። ሕራይ በሉ፣ መደባትና እቕጽል ኣሎ። እዚ ኤርትራ ፎር ላይፍ ኢንተርቴይንመንት እዩ። ኤርትራ ፎር ላይፍ ኢንተርቴይንመንት ወሓዚ ዝኾነ ዛራ፣ ወሓዚ ዝኾነ ጥበብ እያ ተዳልወልና ዘላ።